سلام نا يوتيوب شانل نتخاتلتي لو ما عند حيزلكم مصحم دما كا فيسبوك استفلاي فيديوهات هامي غيرنا داونلودنا منغبريو قدم مجمرنا ግን ዛ ቪዲዮ ላይክ በመጋር እንጀምራ መጀመሪያ ዙ ካ ፌስቡክ ዳውንሎድ እንገብረሉ ቪዲዮ ቴሌግራም ቦት እዩ ላው ቴሌግራም ናት መጀመሪያ ዝተፈላለ ዓይነትና ቴሌግራም አፕሊኬሽናት ኒዋ አነ ቴሌግራም ፕላስ ይልጥቀም ሃሎት ድማ ላውት አት ትخول ይኹም ለለኩም ና ቴሌግራም አፕሊኬሽን ማለት እዩ ከዛ አነ ላው ዛ አፕሊኬሽን አትኝ ይኹም አምዚ ላው ቴሌግራም ሰዓተና አውዛና ሰርች ምልክት ማለት ይኸድና ፌስቡክ ቪዲዮ ዳውንሎደር ይልና ነልሽ ማለት እዩ ሰርች እንገብር አውዛ ከዛት ያን ይኹ ከዝራይዋ ከዘውዚ ታልና ንጽፍ ፌስቡክ ቪዲዮ ዳውንሎደር ይልና ንጽፍ መጀመሪያ ትመጽላ ባዕላ ረይዋ አውዛ መጀመሪያ መጽያና ያና አቲ አውዛ ፌስቡክ ቪዲዮ ዳውንሎደር ተውላ አውዛ ኤፍ ምልክት ለላታ አይና ናት መጀመሪያ ላውዛ መጀመሪያ በሰማያት ምልክት ለላታም ሰዓተና ሀምዚ ስታርት ከብለና እዩ ስታርት ኑሎ እዚ ማለት ይዞ ስታርት ሉል ታህታይ ሎ መጽልና ነው እዚ ስታርት ኑሎ ካው ኸስታይና ንገብር ዞ ካ ፌስቡክ ለምጸና የሊንክ ከውዚና ፔስት ኑሎ ማለት እዩ ከዚ ላ ፌስቡክ ኢና ንኸድ ዞ ሊንክ ለመምጻ ማለት እዩ ናዞ ቪዲዮ ሊንክ ለመምጻ ላ ፌስቡክ ነው ማለት እዩ አምዚ ላ ፌስቡክ ሰዓተና ዞ ዳውንሎድ ኮን ደለና የቪዲዮ ማለት እዩ ናምጾ ማለት እዩ አ ፌስቡክ ዳውንሎድ ይኾን ቪዲዮ ላውና ፌስቡክ ቪዲዮ ሰዓተና አውዚ ዝተፈላለ ዓይነታት ቪዲዮ ነው አውዚ አውቶሎ ዳውንሎድ ክንገብረይ ንኸለ ካ ፌስቡክ ማለት እዩ ከዚ አምታይና ንኸድ ላውዛ ሪኩም ነውርኹ መጀመሪያው ቴሌግራም ለላ አይና ንኸድ ረዩ ከዘውዚ አውዝና ሸር ምልክት ምጽቀጥና ማለት እዩ ዳውንሎድ ለላይ መጸልናይ ማለት እዩ አምዚ ዝተፈላለ ዓይነታት ነው ረዩ ከዚ ዳውንሎድ ለላይ ዝረዩ ከዚ አው ኮፒ ሊንክ ምናምን ፖስት ለሊን ብቻ ከዚ ብዛ መጀመሪያ አው ቴሌግራም ለሩኹም ዳውንሎድ ምጋሪ ካዲባ ከዘውዚ ኮፒ ሊንክ ለና ንኸድ ማለት እዩ ናዞ ቪዲዮ ሊንክ ኢና ነውስተ ማለት እዩ ከዚ ዝልደለና አይነት ቪዲዮ ብዛና ሸር ምልክት ጽቀጥና ማለት እዩ ባ ክሊክ ጌርና ኮፒ ሊንክ ንብሎ ማለት እዩ ከዝራይዋ ሃም ልገብራነ ብዛና ሸር ምልክት ጽቀጥና ያኹ ካው ኮፒ ሊንክ ልል ሞጽኒ መጀመሪያ ላ ኮፒ ሊንክ ብላ ማለት እዩ ናዛ ቪዲዮ ሊንክ ይወስድ ማለት እዩ ከዚ ኮፒ ሊንክ ይብላ ብዛ መጀመሪያ ለራይኩም ለሆ ሃምዚ ኮፒ ሊንክ ምስገርና ላ ቴሌግራም ነውጽ ማለት እዩ ከዚ ላ ቴሌግራም ሞጽና ዛ ኮፒ ሊንክ ለልና ያ አውዚ ፔስት ንብላ ማለት እዩ ዛ ናንቶ ለራኩም አውዚ ፌስቡክ ዳውንሎድ ተላ ቪዲዮ አውዚ ፔስት ንብላ ማለት እዩ ዛ ለራይኩም ለሆ ፔስት ንብላ አባ ዛ ሊንክ ኮፒ ለልና ያ ማለት እዩ ሃምዚ ፔስት ምስወልና ያ ሰንድ ንብላ ማለት እዩ ብዛና ሰንድ መልከታ አኔ አትሪው ኣለሁም ሃምዚ ሰንድ ንብላ ማለት እዩ ከዚ ንሽል ተወሰነ ደቂቃ ጸኒሕኩም መጸልና እዩ ፕሮሰስ ሽካብል ገብር እዩ ንሽይ ከጸበየና እዩ ማለት እዩ ከዚ ድሕር ተወሰነ ሰከንድ ዞ ቪዲዮ ፕሮሰስ ገይሮ ወዲዩ ሄውና ነው ማለት ይራይዋ አምጽዋን የዛ ቪዲዮ ፌስቡክ ኮፒ ሊንክ ልገርና ያ ማለት ይራይዋ ከዘውንያ እዚ ዳውንሎድ ንምጓር ከዚ ብዛና ዳውንሎድ መልክት ረሪኩም ልኽባ ዳውንሎድ ንገብራ ማለት እዩ ዝ ዳውንሎድ ልገርና ሴቭ ንምጓር ድማ ብዛ ሰለስተ ምልክት ለሪኩም ለኹ ብዛ ምልክት ባአቲና ሴቭ ንገብሮ ላ ጋለሪና ማለት እዩ ከዚ ከሪኩም ይሃም ጌርካ ሴቭ ሃም ልግበር ማለት እዩ ረይዋ ላውዛ ሰለስተ ነጥ ክሊክ ምስገርና ማለት እዩ ሃምዚ ከመጸልና እዩ ካው መበል ሻዒት ላ ሴቭ ቱ ዳውንሎድ ትል ላ አንኸድ ማለት እዩ ላውዛ መበል ሻዒት ላ አሳንጥዋ ማለት እዩ ከዚ ሴቭ ኮይንና ኒ ዳውንሎድ ኮይንኒ ማለት እዩ ከዚ ልምርጋጽ ላምታይና ንኸድ ላው ጋለሪና ማለት እዩ ላውና ፋይል ማናጀርና ጋላሪ ንኸድ ማለት እዩ ዳውንሎድ ኮይና ዳ ይኾነ ልምርጋጽ ከረይኩም ማለት እዩ ረይዋ ከዚ ላው ጋለሪ አቴን ይኹ አው ጋለሪ ካው ጸንሕኒ ያ መጀመሪያ ረይዋ አውንያ ከረይኩም አው መጀመሪያ ነው ረይዋ ዝና ጋለሪ አውዝን ያረይዋ ዛ ቪዲዮ ከዚ ዛ ፌስቡክ ነውረት በቴሌግራም ቦት ጌርና ዳውንሎድ ጌርና ያኔና ማለት ይራዩ በቀልሉ ሃምዝ ጌርና ካ ፌስቡክ ቪዲዮታት ተፈላለ ቪዲዮታት ዳውንሎድ ንገብር ንኸሊና ማለት እዩ ናይሎ ማንት ቪዲዮ ናዚ መስል ነይሩ ሃምዝ ዓይነትና ቴክኖሎጂ ሓብሬታታት ተደሊኹም ድማ ዩቲዩብ ቻናልና ሰብስክራይብ ብምግባር ቤተሰብ ይኹኑ አው ቀጻሊ በኻሊ ዓይነት ቪዲዮስ ካውን ጋነ ሰላም